ሳርዒ እሳተ ጎመራ ሽግደደዊት ወርቃዊ ነበልባ ማእከል ውቅያኖስ ደማው ባሕር ወፂኺ ኣርዑት ናይ ዘመናት ሰንሰለት ፈንፂኺ ዋሕዋሕታ ናይ መስል ማእሰር ዘትሕዝከና መሪር ቅርስ ወለዲ ወመፍተም ሕፍና እቶን መፍተን ወርቂ የካቲት አደና سلام طعنا بلي كما يتعول زغبركم تملكتنا كاب تلفزيون تግራይ ንዕለተ 3 ሰዓት 6 ፈረቃን ዝበልናይ ዜናታት ሒዝና لكم ቀሪብና ኣለና ምስ ዜናታት ሰዓት ኣናድያም ካሕሳይ መዳይ ምልክት ቋንቋ ድማ ሰለሞን ሃይዱ ሓቢናኩም ክንጸንሕና ናብ ተፈለማይ ዜና ክንሰግር ህዝብ ትግራይ ኣብ ሕሉፍ ቃልሲ ናብ ዓወት ዝበقع ናይ ሓባር ወርቃው ክብርታት ለካይት 11 ስለ ዝነበረ ይክብሉ ዘዘራረምናዮም ወየንትን ሽግ ወየንትን ነበርት ከተማ ሽረ እንዳስላሴ ተዛሪቦም ተዋጋሪስ በላይ ጻኒት ገይርሎ ዝተወደበ ቃልሲ ህዝባዊ ወያነ ሓርነት ትግራይ ንምብሳር ሽግ ሓርነት ኣብ ደደቢት እንትውላዕ ህዝቢ ትግራይ ብመንነቱ ይኹን በዘለዎ ቁጠባዊ መደብ ፈጺምካ ክትረግጾ ዘይትኽእል ንኻልኦት እውን ጭቆናን ምዝመዛን ዘይምነት ተቓላሳይ ህዝቢ ምዃኑ ዘመስከረሉ ናይ ሓባር ወርቃዊ ክብርታት ለካቲት 11 ስለ ዝነበሮን ዝዓቀበን እዩ ክብሉ ኣብ ከተማ ሽረ እንዳስላሴ ዝነብሩ ዘዘራረብናዮም ወየንትን ሽግ ወየንትን ተዛሪቦም እቲ ቀንዲ ነገር እቲ ውድብ ኣብ ሓደ ተጠሚሩ ሓደ ሰብ ይነሩ እቲ ህዝብ ድማ ሓደ ኣካል ኮይኑ ሓምል በሉ እንጀራ ይወነሩ ንዕጥቂ ማእሲ ይወነሩ ነታ ውድብቲ ህዝብ እዩ ዕብይዎ ካልኣይ ተሓድነቱ ዘረባ ወፂኣ ምሉቕ ኢላ ንእሽተይ እንተልያ ተሓታትነት ነይርዎ ጠንካራ ተሓታትነት ምስጢር ይወፅእ ነይሩ ፅንዓት ሓደ ቃልና ቃል ሒዝና ተቃሊስና ተወዲብና ሓራ ክንውፅእ ክኢልና ኢና ክንደይ ኣየራት ክድብደብ ተቃሊስና ህዝብና ኣልሒና ናብ ዓወት በፅሕና ተዓወትና ውንና ማለት እዚ እንታይ እዩ ግን ሓደ ምዃንና ጥሪ ሓሳብ ዝበሃል ኣይነበረን ኣይስራቕ ኣይትፈልጥ ተቃልስ ብጣዕሚ ዝመረረን ሓቀኛ ዝኾነን ቃል ስለነበረ ክንዕውት ክኢልና ማለት እምነት እዩ ጥንካረ እዩ ቅድሚኻ ኣነ ክስዋዕ ንስኻ ድሕሪ ፅናሕ እንዳበልና ኮይና ሓሊፍናዮ ኣነ ምሳይ ዝኽሪ ዝበለ ሰብ ክስዋዕ ይደሊ ነይረ ኣነ ክውቃዕ ኣነ ክስዋዕ ይደሊ ነይረ ከምኡ እዩ ሓሊፍዎ ሰብ ህዝቢ ትግራይ ገጢምዎ ዘሎ ሓደጋ ህልውና ንምብዳህ ክብርታቱ ክዕቅብ ይግባእ ዝበሉቶም ወየንቲ ኣብ ሕሉፍ ቃልሲ ህዝቢ ትግራይ ክብርታት ለካቲት 11 ብምሕንጋጥ ፀገማት ከም ዝተሓለፈ ኩሉ ሎሚ ህዝቢ ትግራይ ገጢምዎ ዘሎ ከቢድ ብሄራዊ ሓደጋ ህልውና ክብርታት ለካቲት 11 ሓቂፉ ብሓድነት ክሸግሮም ይግባእ ኢሎም ከንክር እዚኣ ዘንክርታ እዚኣቶም ከምታ ዝነበረት ወዲብና ሓደ ዓይነት ኮይና ሓደ ሰባት ኮይና ካብዚ ፀገማት እዚ ክንወፅእ ኢና ከመይ ነው ዘለና ተቃሊስና ክብርና ለካቲት ታክብርና ለካቲትና ክትከብርት ኮይናው ንሕና ሓንቲ ዓይነት ኮይና ጥርነፍቲ ሓላፍነቶም ተተዋፅዮም ማንም ዝነኽኦ ሰብ የለን ማንም ዝኣተወ ሰብ የለን ሓደ ልቢ ኮይና ትኸይድና ብጣዕሚ እዩ ናፍታ ዝነበርና ይኽንኣቱ መዋፅእና ናፍታ ነበርና እያ ተመሊስና ኣቲና ሓንቲ ተዘይኮይና ካሊእ ኣላ ክብላ ይክእልና ኣነ ባይ ዝፅናዕ ሎሚ ዓመት መዛዘሚ መበል 50 ዓመት ወርቃዊ ኢዮቤልዩ መበል 51 ዓመት መበሰር ለካቲት 11 ምጅማር ዝተወደበ ብረታዊ ቃልሲ ህዝቢ ትግራይን ልደት ህዝባዊ ወያነ ሓርነት ትግራይን እንትኽበር ኩሎም ዓቕምታት ትግራይ ወዲቡ ንምውሓስ ብሄራዊ ህልውንኡን ኣብ ሓያል ቃልሲ ኮይኑ የብዕሎ ከም ዘሎ እቶም ወየንቲ ኣዘኻኺሮም ኣብ ብሄራዊ ረብሓ ህዝቢ ትግራይ ክንዋገ የብልና ንክብሉ ነባራት ተጋደልቲ ከተማ ምዃኒ ገሊፆም ተስፋይ ታደሰ ብዝርዝር ሒዝወሎ ሕቶ ፍትሓዊ ምሕደራ መሬት ብቋንቋኻ ምምሃርን ምንጋርን ማዕርነት ፆታን ምርጋፅን ብረት ዓጢቆም ክቃለሱ ምክንያት ከም ዝነበረ ነባራት ተጋደልቲ ከተማ ምዃኑ ይገልጹ ዘጋደልናስ ክልተ መሰረታዊ ዕላማታት ነይሮምና ሓደ ብሄራዊ ወፃእ ነይርና ካልኣይ ደርባ ወፃእ ነይርና
ካብዚኦም ክናገፊና ተጋዲልና قادم ነበር ተጋድልትና قادم ምግዳል ዞም ነገር አዚኦም ክናወግድ ኢና ተጋዲልና እቲ ስርዓት መበሳበስ ደቂ አንስትዮ መናኣስ ደቂ አንስትዮ ቁም ነገር ከም ዘይብለን ኮታስ ትሕቲ ሰብ ትረፍዶ በአካለን ብደመ ነፍሰላ ትሕቲ ሰብ ልፈጠረን ዝግሄር ዝዓይኖቱ ይነሩ ተስርዓት ታጓልውን ገረድ ኮይና ተቀመጥ እትወድውን ሓረስታይ ርብዕ ኮይኑ ተቀመጥ ይድነበረ حز بز مجدزي تخونتاتنا رأنا تشجرات لمنخا بصولت أمين الخاتي خونه يدفتح تقالسخا دمت مخانة علامات سرعتي تردينا بز مجدزو وصيه دحرين 17 عامات تخايده برتاو قالسي زحازو علامه وصيت كم زمصاي يحبرو اتروس لكعهم ارغنا ولا نستيت حقم ما لكعهم ارغي يقسل نير مالتي بمقلاتنا ግን ማይና ጽርጋና መብራህትና ትምርትና ጥዕናና አረጋግጽና تقولان استيتي حمد يسوت الرؤية نيرت معروب مستود تبعتاي نبحتها تقوينا فرق مريتا مسوايا تقوينا ملو قبري تافرق قبري تخافلا حرش حارسا نقدا قاتري ليتي قولان استيتي حالف اللايو مواصو تقراي حادنتن مكبارن يزول زوم تقادلتي عبيهرا وراب حزب تقراي كنواقع يبلنا نولوم أو تقاوم يخون أو زي قاوم يخون أو زخون يخون أكل مكبار كلينه أوش ناس تقار كن كابرني هنا حدا خلاي حدنت كلنا منهم نو حدا كن مسنينا فلاي أكورتاتنا أو بهراوي نت ناي تقراي بهراوي أمتاتن نو حدا كن مسني هنا سبعي حدا إلا فلا لا تفطيرو ينيرو دحرو إلا جن بمرداء هتفتح وحي تبل جناي تبل بمرداء تزاي خوينو بقى فموز اللي فتح ولا حنت يلي بزعبارة هتقراي كلاتنا بحدا ممسع زعبات 4% تتحيز له بوتانا تفنان قلتنا لابوتهم بحوس بيخون المنقد زملوس المنقد دي كلاتنا من داي زنه بنتين فتحوا دبال بمرداء حزي قنات نيل تخينا تخونات من يدوق له نودنه توم حزر يقود لنا توم حزر طفل لنا سلحتا تنسات القبر لونا قسنا ولو دي وقع لنا كواس حازنا ينودوي حزي تحنتي تخونات ترادا قد فتحوا بلكاتيت 11 استرخبوا عواتات قصالنت نكلوم ፖለቲከኛታት ተፈጢሮም ዘለው አፈላላይ ብዘተ ፈቲሖም ሕድር ጀጋኑ ደቀ ህዝቢ ከተግብሩ ነበርቲ ከተማ አላማጣ ተዛሪቦም እዚ ዝተገለጸ ብታ ከተማ ብምኽንያት መበል 51 ዓመት ልደት ምጅማር ብረታዊ ተጋድሎ ህዝብ ትግራይ ለካቲት 11 ፓነል ኣብ ዝተኻየደሉ ሃፍቱ ብስራት ካብ ከተማ አላማጣ ዝላኸልና ጸብጻቢዩ ገን መስቀል ኪሮስ ድማ ከምሰ ቆርቦዩ أب كتم اللماطة استفلالي كفالات حبرتسب أب استرخبلو مبل 51 عامت مجمار تود بقال سيزب تقراي لكاي تعسرت حدا بيراو حدنت نموحاس مسل عرسو سانة بزبل مرح حساب أب زكايدو ومدرخ بلكاي تعسرت حدا استرخو ورقاو عوتات ولدو كورسم انتاي كسرح يقبو أب زبل زعبا ملكتو زاتا تخايدو بلكاي تعسرت حدا استرخو عوتات كاسالنت نكلوم بوليتيكنياتات فتيرو مزلو فلالي بزاتا فتيحهم حدر جاقانو دك هزبي كتاقبرو نبرتتا كتما يزاربو قدمنا خلنا نرئيس جبا تي سلطان ويخاعد بوليتيكات يخونه تهزب تاليو خونيو سلازي أفتح فلالينا لقولني بمحداك لو طريق إذا زوريا مسئنا نفتح نور نبرت تجراي حد النتنان أستئمنا لتهزبي أو قمة تأتينا فلالينا بسلام كنفتح جبا إلى عمي أبزي دحر حمشت عمت ختمان لا تنكبابي أنا زبعل كخبر كله حدش كم تولد يحسبوه بتعمي دس بزمن بزد مقة وررتون تتقراريقهم كباب يزوطلو نمننتون نبيهرون نودون زي الدرادر هزو مخانون تقرواي مخانون تقرواي نوت حليو هزبي أبوتا ينير تمامعنا صبق خوينا دولة معتنا كنملس مرحتنا اللي بيقورو نحنا قنا فلا لا يكن فطرين مرنا قنت فطيرو هزو تقراي قنت هزو لب خازو حلفته ما هيرو حدنته أنا خيرو خازو لقات أمنا فتنا جونسايدين كوت الله ويلو
حز حدنت يلالينا فقري يلالينا كنتيبا محدار كتما لاماطا ايته موغس شفراو دحر جونوسايداو كينات ابتا كتما زخبر زلو مبل 51 عامت لكايت 11 بزوح محلقاتات نخسجر بجغان دق حزبي كبار مسوعات كم استخفلن استرخبت هواو سلام نمعماق دما حدنت مستام مقلاسي يغبا يبلو لكاتيت اللعل لصلاحة رس حمامه لكاتيت اللعل دما لحزب تግራይ فانا ولعته سلا هزنا سلا ود مرحنتنا ابز درجه بطناننا እንኳን ደስ ወለኩም ነክብል ፈቅድ ጋይ ማለት ዋና محدار زوادو تግራይ አይተ ዝናው ገብረመድን ንብረት ከተማ ላማጣን ከባቢያን ንዝሐለፉ 5 ዓመታት መሰረት ልምዓትን ዲሞክራሲን ዝኾነት ወርቃዊት ዕለት ለካቲት 11 ከምቲ ልሙድ ከኽብሩ ከም ዘይከኣሉን ሕዚ ተረኺቡ ዘሎ አንጻራዊ ሰላም ግና መበል 51 ዓመት ለካቲት 11 ከኽብሩ በቂዖም ከም ዘለውን ንዝያዳ ተረባሕነቶም ድማ ንዝገጥሙ ብድሆታት ተወዲዎም ክቃለሱ ከም ዝግባ ይገልጹ ንዝሐለፉ 5 ዓመታት ኣብ ታሕቲ ወረርቲ ኢል ወዲቕካ ዲሞክራሲያውን ሰብኣውን መሰላትካ ተመንጢልካ ግን ብሕራንን ትግራዋይነትን መንፈስ ተቃሊስካ ጸላእትካ ብውሕሉል ሰላማዊ ቃልሲ ኣሊኻ ናብዚ ምኽባር በዓል 11 ለካቲት ብምብቃዕኻ ዝተሰምዐን ይፍናል ልዑል ምዃኑ ብሽም ምሕዳር ዘዋዶ ክገልጽ ይፈቱ እቲ በዓል እንትኽበር ህዝቢ ትግራይ ምእንተ ናጽነቱን መንነቱን ዝኸፈሎም ዋጋታት ብምዝካርን ተመክሮ ብምውሳድን ሕዝውን ይፍጠሩን ዘለው ጸገማት ብቆራጽነት ንምቅላስ ቃል ብምእታው ክኸውን ይግባእ ኢሎም እቶም ዋና መሓዳሪ وعلي بريتوريا ملو بملو بزي متكبارو اب ابالاتنان ملا حزب تግራይን حزون ملكعو زغيره جونوسايد يبصحن يقصلنا له كبل محبر تغادلتي تግራይ ገሊጾም محبر تغادلتي تግራይን መዛዘሚ መበል 50 ዓመት ወርቃዊ ኢዮቤልዩ 11 ለካቲትን መበል 51 ዓመት ልደት ሕወሓት ምጅማር ዝተወደበ ብረታው ቃልሲ ህዝብ ትግራይን አመልኪቶም ኣብ ዘውጾ መግለጺዩ ነዚ ዝገለጸ ግዛታው መሬት ትግራይ ብዘይ መምላሱ ኣብ ትሕቲ ወረርቲ ዝርከብ ህዝብና ዝኸፈ ብሔራዊ ወጽዓን ዘርኢ ምጥፋእን ይፍጸመሉ ኣሎ ዝበለት ማሕበር ዝተፈናቀለ ህዝብናን ኣባልናን ይጸንታሎም ብሓፈሻ መላእ ህዝቢ ትግራይ ኣብ ዕጽዋን ክባን ይርከብ ክብል ሓቢሩ ኣብዚ ቀረባ ግዜ ዝረአ ዘሎ ውጥረት ናብ ዝኸፈ ውግእ ከይሰጋገር ብሕታዊ መፍትሒ መንግስቲ ኢትዮጵያ ብዘይ ምሽርራፍ ውዕል ፕሪቶሪያ ክትግብርን ሕቶታት ህዝቢ ትግራይ ክምልስን ምኽኣል እዩ ክብል መግለጺ ማሕበር ተጋደልቲ ትግራይ ይገልጽ ህዝቢ ትግራይ ብመሪሕ ውድብ ሕወሓትና ተመርሐ ቅድመ 51 ዓመት ጀመሮ ዕጥቃዊ ቃልሲ ድሕሪ መሪር ናይ 17 ዓመታት መስዋዕትን መቆሰልትን ፋሽስታዊ ስርዓት ደርጊ ስዒሩ ምስ ካልኦት ህዝብታት ኢትዮጵያ ብምዃን ፍርያት ለካቲት 11 ዝኾነ ሕገ መንግስታዊ ስርዓት ሃኒጹ ብቋንቋ ከመሃርን ክዳነን ባህሉን ታሪኹን ከኽብር ዲሞክራሲያዊ ትካላት ሃኒጹ ከመሃርን ክሕከምን መሰረተ ልምዓት ክጥቀም ክኢሉ ምንባሩ ገሊጹ ይኹን እምበር ኣብ ልዕሊ ህዝቢ ትግራይ ብ2013 ዓመተ ምህረት ጆኖሳይድ ፈጺሙሉ እንተኾነ ግን ድሕሪ ናይ 2 ዓመት መኸተ ኩናት ጠጠው ኢሉ ብሰላም ንምውዳእ ውዕል ፕሪቶሪያ ተፈሪሙ ኮይኑ ግን ውዕል ፕሪቶሪያ ሙሉ በሙሉ ብዘይ ምትግባሩ ኣብ ኣባላትናን መላ ህዝቢ ትግራይን ሕዝውን መልክዑ ዝቀየረ ጆኖሳይድ ይበጽሕን ይቀጽልን ኣሎ ዝበለም ማሕበር ተጋደልቲ ትግራይ ተፈራረምቲ ውዕል ፕሪቶሪያ ሕወሓትን መንግስቲ ኢትዮጵያን ውዕል ፕሪቶሪያ ብሰላማዊ መንገዲ ክፍጽሙ ሕብረት ኣፍሪካን ዝምልከቶም ማሕበረሰብ ዓለምን ናይ ባዕሎም ተራ ክጻወቱ ኣብ ዘውጽኦ መግለጺ ጸዊዑ ውዕል ፕሪቶሪያ ብምሉእነት ንኽትግበርን ብሔራዊ ረብሓታት ህዝቢ ትግራይ ክረጋገጽን ቃልሶም ኣሕይሎም ከም ዝቕጽሉ ዲያስፖራ ትግራይ ነበርቲ ሰሜን ጣልያንን ሲያትልን ኣረጋጊጾም እቶም ነበርቲ ነዚ ዝገለጹ መበል 51 ዓመት ልደት ምጅማር ብረታዊ ተጋድሎ ህዝቢ ትግራይ ለካቲት 11 ኣብ ዘኽበርሉ እዋን እዩ ገረ እግዚአብሔር ኃይሉ ኣዋዲድወሎ ሸዊት ክዱ ድማ ከም ስዕ ተወርበያ بمسارات وعلي بريتوريا وررتي كاب جزاءات تجري تقليلهم كسب زواسن تمزابلتي نب مربوطهم زملسون قالسوم أتناخيرهم كم زقصلو دياسبورا تجري نورتي سمين طاليان أب كتما ميلانو أب زسالت واسن بالعصر تحد لكاتي تقليتهم
ብምኽንያት መበል 51 ዓመት ጽንብል 11 ለካቲት ኣብ ከተማ ሚላኖ ዘኽበሩ ተጋሩ ነበርቲ ሰሜን ጣልያን ሕገ መንግስታዊ ወሰናት ትግራይ ተረጋጊጾም ተመዛበልቲ ብውሕስ መንገዲ ናብ መረቦቶም ዝምለሱ ኩነታት ክመዓረረ ጸዊዖም ብሔራዊ ሓድነትና ንምውሓስ መሰል ርእሰ ውሳነና ብዝብል መሪሕ ቃል ኣብ ዝተኽበረ መበል 51 ዓመት ጽንብል 11 ለካቲት ዝተኣኻኸቡ ዲያስፖራ ትግራይ ነበርቲ ሰሜን ጣልያን ኣብ ጣልያን ተወሊዶም ዝዓበዩ መናእሰይን ሰገናትን ብሔራዊ መዝሙር ህዝቢ ትግራይ ከም ዝዘመሩ ካብ ኣዋሃድ ኮሚኒቲ ዝተረኸበ ሓበሬታ የመላኽትም ንምጅማር ዝተወደበ ቃልሲ ህዝቢ ትግራይን መበል 51 ዓመት በዓል 11 ለካቲት ዘኽበሩ ዲያስፖራ ትግራይ ነበርቲ ሰሜን ኣሜሪካ ሲያትልን ካሊፎርኒያን ብወገኖም ኣብ ዘሳልጥዎ ጽንብል ኣባል ስራሕ ፈጻሚት ህወሓት ኣምባሳደር ኣዲስ ዓለም ባሌማ መልእኽቲ ሰናይ ትምኒት ከም ዝለኣኽሎም ኣፍሊጦም መሰል ዓርሰ ውሳነን ድሕነትን ህዝብና ንምርጋጽ ኣብ ዝካየድ ቃልሲ ግደ ዲያስፖራ ይኹን ኣብ ዓዲ ዘሎ ህዝቢ ዝዓዘዘ ምዃኑ ዘመላኽተ መልእኽቲ ኣምባሳደር ኣዲስ ዓለም ባሌማ ኣብ ዝሓለፈ መኸተ ዝተረኣየ ምውሃድ ብቐጻልነት ተጠናኺሩ ክቐጽል ጸዊዖም ፖለቲካዊ ፍልያትን ህዝቢ ትግራይ ከም ጸጋ ዝረአ ምዃኑ ዝጠቐሰ እቲ መልእኽቲ ፖለቲካዊ ፍልያትን ቅሬታታትን ትሕቲ ሃልዋትን ድሕነትን ህዝቢ ትግራይ ብምዃኖም ኣብ ውሽጥን ደገን ዘሎ ህዝቢ ትግራይ ኣብ ዕላማታት ለካቲ ክረብብን ስቓይ ህዝቢ ትግራይ ብምሕጻር ክቃለስ ጻውዒት ከም ዝቐረበ ኣዋሃርቲ ዲያስፖራ ትግራይ ሲያትልን ካሊፎርኒያን ኣፍሊጦም ትግራይ ካብ ብብዕራይ ምሕራስ ናብ ሙሉእ መካናይዜሽን ክትሰጋገር ከም ዝስራሕ ፕሬዝደንት ግዚያዊ ምሕዳር ትግራይ ሌተናል ጀነራል ታደሰ ወረደ ገሊጾም እቶም ፕሬዝደንት ነዚ ዝበሉ ኣብ ምፍራይ ማሽነሪታት ሕርሻ ጣዕመ መካኒካል ኢንጂነሪንግ ዑደት ኣብ ዝተሳለጠሉ እዋን እዩ ሸዊት ሙሉዓለም እቲ ዑደት ተኸታቲላ ስዕብፀብጻብ ኣዋዲዳላ ላዕለዎት ኣመራርሓ ጊዜያዊ ምምሕዳርን ካልኦት መንግስታዊ ኣካላትን ኣብ ዝተረኸብሉ ኣብ መፍረዪ ማሽነሪታት ሕርሻ ዝኾነ ጣዕመ መካኒካል ኢንጂነሪንግ ዑደት ተሳሊጡ ኣብቲ ዑደት ዝተረኸቡ ፕሬዝደንት ጊዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ብጣዕመ መካኒካል ኢንጂነሪንግ ዝስርሑ ዘለዉ ማሽነሪታት ሕርሻ ብምንኣድ ትግራይ ኣብ ሕርሻ ተኸተሎ ካብ ዘላ ባህላዊ መንገዲ ብምውፃእ ናብ ሙሉእ መካናይዜሽን ንምስግጋር ክስራሕ ኢሎም ናብቲ ናይ ብዕራይ ሕርሻ ይኮናን ክንመልስ ዘለና ሜካናይዝ ክንገብሮ ኣለና ሕርሻና ዝብል እዩ እቲ ናይ መደብ ሒዝና ንኸይድ ዘለና እቲ ናይ ሜካናይዜሽን ሕርሻ እቲ ሜካናይዜሽን ድማ ኣላ ትራክተር ትሒዝካ ካብ ምሕራሱ ምልስላሱ ምዝርኡ ምሩጥ ዘርኢ ምድላው መዳበርያ ምድላው ካብኡ ድማ እቲ ተመሊስ እኽሊ ኮይኑ ክኣቱ ዘገብር ናይ መኸዳ ወይ نخيد موقعي إلى مزبل وزل كل خيدو بمولو زي نايب عرا انترفنشن جنجف زنارة أو كل زنارة بمول آياتها ميكانيز كتجبر زلا ጣዕመ መካኒካል ኢንጂነሪንግ ካብ ወፃእዛኣቱ ዝነበሩ ማሽናት ኣብ ውሽጢ ዓዲ ክፈርዩ ካብ ምግባርን ኣብ ምዝማን ሕርሻ ናይ ባዕሉ እጃም ካብ ምፍጻምን ብተወሳኺ ንልዕሊ 55 ወገናት ብጊዜያውን ቋምን ስራሕ ዕድል ከም ዝፈጠረ መስራትን ኣካይዲ ስራሕን እቲ ትካል ኣይተጣዕመ ገብረ ሚካኤል ይገልጹ 500,000 ብር መበገስ ካፒታል ፈሊሙ ኣብዚ ሕዚ እዋን ዓርሱ ክኢሉ ዝቆመ ትካል ወናኒ ላብ 80 ሚልዮን ብር ካፒታል ዝኸውን ክኢሉ እዩ بتوسخ العلي 55 وجنات قوام جزاون سرح عدل فطير يركب ሓላፊ ቢሮ ሕርሻን ሃፍቲ ተፈጥሮን ትግራይ ኣይተኣለም ብርሃን ሃሪፎዮ ቦጎኖም እዚ ስራሕ ሕርሻ ናብ ንግዳዊ ብርኪ ክሰጋገር ዘኽእልን ሕርሻ ካብ ብዕራይ ናብ ዝተዋደደ መካናይዜሽን ንምስግጋርን ጅማሮ ዘርኣየ ይብሉ ዝተዋደደ ናይ መካናይዜሽን ሕርሻ ምፍጻሙን ነቲ ንሓስቦ ዘለና ምንቅስቓስ ብጣዕሚ ክሪቲካል እዩ ዝብል እዩ ናይ ማይን ናይ ኢነርጂን ለውጢ ናይ ምምጻእ ጉዳይ ትንሳኤ ናይ ምርጋጽ ጉዳይ እውን ነቲ ንሓስቦ ዘለና ናይ ሕርሻ ናይ ስግግር ናይ ህልውና ናይ ምርጋጽ እንቧናነት ድማ ስግግር ናይ ምርጋጽ ጉዳይ ፈንዳሜንታል ስለዝኾነ ኣብዚ ፍሉይ ትኹረት ክንገብር ኣለና ኢልና ወሲድና ንኸድ ዘለና እዞም ኩሎም ስራሕቲ መንግስቲ ጥራሕ ዝፍጽሞም ኣይኮነን ዓውዲ ሕርሻ ንምዝማን ኣብ ስራሕቲ መካናይዜሽን ትኹረት ምሃብ ወሳኒ ምዃኑ ዝገለጹ ምኽትል ሓላፊ ቢሮ ኢንዳስትሪ ትግራይ ኣይተ መሓሪ ገብረ ሚካኤል ጣዕመ መካኒካል ኢንጂነሪንግ በቲ ዘርአዮ ዝናኣድ ስራሕ ዘድልዮ ኢንቨስትመንት ቦታ ንኽወሃቦ ከም ዝተወሰነሉ ይገልጹ ከም ክልል كساب حزي 6498 أنا أشتري مأخلوتن عبيتن مانيفاكتشرينج إندستري اللونا كابزي أتوم كل تميتن ساعة عن كلتن كاب دجز متز نبرة تكيم زفريو
ማኒፋክቸሪ ኢንዱስትሪ ኣለውና ጣዕሙውን ካብኣቶም ልዕሊ 200 ዝኾኑ ዝተፈላለዩ ማሽነሪታት ካብ ዘምረቱ ወይ ካብ ዘፍረዩ ሓደ መንእሰይና እዩ ማለት እዩ ክልል መንግስቲ ብቐጥታ መሬትና ኢንቨስትመንት እውን ክወሃቦ ተወዲሉ ኣሎ ማለት እዩ زغبركم تملكتنا زينات تلفزيون تግራይ حزونا نقصريم زركبو ካብ ዘስኢብና ድማ ዜናታት ስፖርት ዝቀርብሉ ሰዓቲና በጽሕና ዘለና بحيلم كيروس دما سيبو قربنا እዩ حبينا نكتاتل سلام متعنا هبلي دحان دصنيحكم من الساعه زبلنا حبريتا سبورت حيز قريب لكو شن مكتال عمتاو زكايد شامبيونا بشكليتا تور لكاتيت لو مسولوس اب كتما شرارو تجمير لو نحدثو مزاكل مالتون كاب لكات 10 كساب لكات 10 شوات 2010 شو من عام تمر زكايد شامبيونا كاب كتما شرارو بمبقاس عبيت كتماتات تግራይ ዳስሱ መዛዘሚዩ ከተማ መቀለ ገበሪዩ ኣብዞ ድርዚ ወحده ተሳትፍቲ ጋንታ ዝተርኣይ ኮይኑ ሰለስተ ጋንታ ጥራሕ ከም ተሳትፋሉ ድማ ንምፍላጥ ተኻኢሉሎ ንሳተን ድማ ጋንታ ትራንስ መቀለ 70 እንደርታን ጋንታ ብሽክሌታ ፋብሪካ መድኃኒት አዲስ ወላሎ ይንየን ጋንታት ጉና ኢሉን መሰቦ በሻምፒዮና ዚ ተሳትፍቲ ይኮናን እቲ ናይ ሎሚ ውድድር ካብ ከተማ ሸራሮ 6 ዙር ኣብ ከተማ ሸራሮ 6 ዙር በመካድ ናብ ከተማ ሽረ እንዳስላሴ ዝቆጸሉ ኮይኖም 96 ኪሎ ሜትር ርሕቀት ተሸፈነ ድማ ተወዳዲሮም እዮም በዚ መሰረት ለገስ ሰሎሞን ካብ ትራንስ መስፍኔ ሰሎሞን ካብ መቀለ 70 እንደርታ ሰመረ ገብረየሱስ ድማ ካብ ፋብሪካ መድኃኒት አዲስ ወላሎ ካብ ቀደም ክሳብ ሳልሳይ ደረጃ መሓስ ውድድሮም ዛሲሞም ኣለው ብጋንታ ድማ ትራንስ ተዓዋቲት ኮይናላ ጽባሕ ረቡዕ ድማ ካብ ሽረ ተበጊሶም መስመር ዓድዋን ኣክሱምን ክወዳደሩ እዮም እቲ ሻምፒዮና ዝሓለፈ ዓመት ብሓፈሻዊ ዓወት ኣማኑኤል ተወልደ መድህን ካብ ትራንስ ከም ዝተዛዘመ ዝዝከር እዩ شامبيونا بشكليتا إثيوبيا 2017 عام تمرت تخلت صقاي بوعل حد عامت ناب جناويت غانتا بشكليتا تشرمين تتصمبيرو ناب حداش غانتو استتصمبرت قدام بشكليتنيا تخلت صقاي مصاي قدم اب هاجر تركي اب سالت ورድር حد معلتي نتا غانتا وكيلو فلما ورድሩ ككايديو تخلا صعيبو اب موداتا ورحلكاتي تبزكايد ورድር حد معلتن كم اون اب فلما ورح مغابيت اب ترك زكايت تور انتاليا ون كودادريو تقدم بشكليتنيا تخلت صقاي اب شامبيونا بشكليتا إثيوبيا 2015 عام تمرت بجونيور قداماي اب 2016 عام تمرت تعوات بيچ اماليا زور تግራይ زحلف عامت اب كتما جما سلسته ورقس استعوتلهم وردات تصرحت يوم زحلف عامت اب استخايدو شامبيونا بشكليتا افريكان شامبيونا بشكليتا عالم تساتفو زنات وصيت زمزغبه تقلا اب كينيا ماخلا نزغبرت اهغراوت غانتا امان وكيلو تور اومان 2025 اب حدا مدرخ خلق درجه حزو بمزام بولص وصيت مزغابو تذكريم غانتا كوسيد مقله 70 እንደርታ ኣብ ፕሪሚየር ሊግ كوسيد ኢትዮጵያ ንመቻል ብምርታዕ ተኸታታሊ ሻብዓ ዓወታ መስጊባ ኣብ ፕሪሚየር ሊግ كوسيد ኢትዮጵያ ዓብላል ዝበሃል ምቅሳስ ተርዘላ ጋንታ كوسيد መቀለ 70 እንደርታ ኣብ ሻምና ሰሞን መርሃ ግብረ ሊግ ትማሊ ምስ መቻል ገጢማ ነራ ኣብ ጽወታ ዝድማ ጋንታ መቻል ኣብ ሳልሳይ ደረጃ ምስ ምንባራ ቦርተን ሕንሕ ከካይድሉ ትጽቢት ተገብረሉ እንትኸውን ኣብ ውጽኢት መሰረት ድማ ጋንታ መቀለ 70 እንደርታ 35 ን30 ኣብ ዝኾነ ውጽኢት ዓወተ መስጊባላ እዚ መሰረት ምግባር ጋንታ መቀለ 70 እንደርታ ብ14 ነጥቢ መሪሕነታ ኣጠናኺራላ እቲ ናይ ትማል ዓወት ድማ ሻብዓይ ተኸታታሊ ዓወት ኮይኑ ተመዝጊብላ ኣሎ ኣብ ከተማ ድሬዳዋ ዝካየዱ ዘሎ ተምጽኡታት ጋንታ መቀለ 70 እንደርታ ቀጸልቲ ጽኡታታ ለካቲት 14 ምስ ቂርቆስ ክፍለ ከተማ ትገጥም ኮይና صعيبه ድማ ምስ ኮልፌ ቀራኒዮ ክትጻወት ያ ጋንታ كوسيد መቀለ 70 እንደርታ ሻምፒዮን ዝሓለፈ ዓመት እቲ ሊግ ምንባራውን ዝዝከር እዩ زي خبركم ما تملكتنا نسعى زبلنا حبريتا سبورت زياتهم نيروم نمكتالكم مزقان نابعد يعني تملسكم زيناتات سبورت حيلو ما زينا نمسكن خبركم تملكتنا نسعت زنبرنا زيناتات تبزينا كنزازم مثلا صانيحكم نمكتالكم كاب لبينا نمسكن ببزالخمو برخو معاتي كونلكم تمنينا سنكسه
እዩ